መስትያት ቤትና። ኣብይ መጺኡ ብሰማይ ወይዚ ሕያዋይ፣ ድርሰት ዜማን ግጥምን ብገለ ኣዴታት ዝተማህዘ ኮይኑ፣ ኣብ ጎደናታት ኣስመራ ኣብ 2018 ዝተሰምዐ እዩ። ሽዑ እዋን ኣብይ ኣሕመድ ካብ ውልቀ መላኺ ኢሳያስ ኣፈወርቂ ብወግዒ መዓርግ ሚኒስተር ወጻኢ ጉዳያት ኤርትራ ዝተቐበለሉ እዋን እዩ። እዚ መዓርግ እዚ ንሕና ንጠቐነ ወይ ንምግናን ኢልና ዝፈጠርናዮ ዘይኮነ፣ ብስሩዕ ቃላት ካብ ልሳን ኣብይ ንመላእ ህዝብታት ኤርትራን ኢትዮጵያን ካብ ማእከል ኣስመራ ብመንገዲ ኤሪ ቲቪ ዝተሓበረ እዩ። ንምእማኑ ሰሚዕናዮ ንመለስ። አልፎ አልፎ ኤርትራን በሚመለከት በተለያየ መድረክ ሕልፍ ሕልፍ ኢለ ንኤርትራ ኣብ ዝምልከት ጉዳይ ክዛረብ እንተሰሚዕኩምኒ፣ ሎሚ ክቡር ፕረዚደንት ኢሳያስ ኣፈወርቂ ናይ ኤርትራ ናይ ወጻኢ ጉዳይ ሚኒስተር ኮይነ ከገልግል ብወግዒ ስልጣን ስለ ዝሃበኒ፣ ኣብ ዝኸድክዎ ንኣቶ ዑስማን ወኪለ እንተሰሪሐ ናይ ስራሕ ምዝባዕ ከይመስለኩም። ናይ ሕጂ መልእኽተይ ንደመር እዩ። ክቡር ፕረዚደንት ኢሳያስ ኣፈወርቂ ሎሚ ኣብ ዘካየድናዮ ኣኼባ፣ መንገዲ ኣየራትና ስራሕ ክጅምሩ፣ ወደባትና ስርሖም ክፍልሙ፣ ህዝብታትና ክበጻጽሑ፣ ኤምባሲታትና ክኽፈቱ፣ ንሕና እውን ኣብ ቀዳመ ሰንበት ናብ ኤርትራ መጺና ምስ ቤተሰብና ክንዘናጋዕ፣ ኤርትራውያን ከኣ ናብ ኢትዮጵያ መጺኦም ስድራ ቤታቶም ክበጽሑ ተሰማሚዕና ኣለና። ኤርትራውያንን ኢትዮጵያውያንን እንቋዕ ደስ በለኩም። ኣብ መንጎ ኤርትራን ኢትዮጵያን ዶባት የለውን። ምኽንያቱ ብናይ ፍቕሪ ድልድል እቲ ዶባት ፈሪሱ እዩ። በኤርትራና በኢትዮጵያ መካከል ድንበር የለም፣ ምክንያቱም በፍቅር ድልድይ ድንበሩ ፈርሷል። ክቡራት ተኸታተልትና፣ እዚ ኣብ 2018 ኣብ ኣስመራ ዝተዘርበ እዩ። ኣብይ ንዑስማን ሳልሕ ደሪቡ ናይ ኤርትራ ሚኒስተር ጉዳያት ወጻኢ ኮይኑ ክሰርሕ ካብ ኢሳያስ ወግዓዊ ስልጣን ክቕበል እንከሎ፣ ስለምንታይ እዩ ከም ተራ ነገር ተራእዩ? ኢሳያስ ከየፍቀደሉ ባዕሉ እዩ ብሓሶት ከምኡ ኢሉ መደረ ኣስሚዑ ከይንብል፣ ኣብይ ነቲ ሓበሬታ ምስ ሃበና፣ ኢሳያስ ብሓጎስ ክስሕቕን ከጣቕዕን ኢና ርኢናዮ። ኣዴታት እውን ኣብይ ብሰማይ ዝመጸ ሕያዋይ እዩ እየን ኢለናና። ኣብይ ኣሕመድ ወደባትና ክኽፈቱ ተሰማሚዕና ኣለና ካብ ዝብል 6 ዓመታት ሓሊፎም ኣለዉ። ክሳብ ሕጂ ግን እቶም ወደባት ኣይተኸፍቱን። ወደባት ከይክፈቱ ንስምምዕ ኣስመራ ዝጠሓሰ ደኣ መን ይኸውን? ኣብይ ዋላስ ኢሳያስ? እዚ በቲ ሓደ ገጹ ኢሳያስ ንወደባት ኤርትራ ከም ድላዩ ክኸፍቶን ክዓጽዎን መሰል ከም ዘለዎ እዩ ዘርእየና። እቲ ኤርትራውያን ጥራሕ ክሕዝዎ ዝግብኦም ዝለዓለ ናይ ሚኒስተርነት መዓርግ ከይተረፈ ብወዲ ጎረቤት ክተሓዝ እንከሎ ብዙሕ ሰብ ስቕታ እዩ መሪጹ ነይሩ። ሎሚ ደኣ እንታይ ሓድሽ ነገር ተፈጢሩ? ዶባት ፈሪሶም እዮም ካብ ተባህለ፣ ወደባትና ስራሕ ክጅምሩ እዮም ኢሉ ካብ ተሓበረ፣ እዚ ካብ ሰማይ ዝመጸ መራሒ ንደመር ምስ በለ ተደሚርና ኢና ካብ ተባህለ፣ ሎሚ ድሕሪ 6 ዓመታት ንቓላት ኣብይ ኣሕመድ ምጽብጻብ እንታይ ኣድለየ? መስትያት ቤትና ኣብቲ እዋን እዚ ነገር እዚ ካብ ዕርቂ ሓሊፉ ናብ ካልእ መስመር ይኸይድ ኣሎ ክትብል እንከላ፣ ከም ጸላኢት ሰናይ ዘቐመጥዋ ተደመርቲ ሓይልታት ነይሮም። ናይ ሽዑ እዋን መርገጺና፣ ህዝብታት ኤርትራን ኢትዮጵያን ተጻሊኦም ኣይፈልጡን እዮም። እቲ ን20 ዓመታት ዝነበረ ግጭትን ዝሑል ኲናትን ኣብ መንጎ ውድባት ህግደፍን ህወሓትን እዩ ነይሩ። እዚ ዕርቂ እዚ ኸኣ ኣብ መንጎ ኢሳያስን ኣብይን እዩ ዝካየድ ዘሎ። እዞም ክልተ ውልቀ ሰባት ግን ተጻሊኦም ኣይፈልጡን እዮም ጥራሕ ዘይኮነ፣ ቅድሚ 2018 እውን ዝፋለጡ ሰባት ኣይኮኑን። ስለዚ እቲ ናይ ሓቂ ዕርቂ ኣብ መንጎቶም ዝተባእሱ እዩ ክኸውን ዘለዎ ኢልና ዝተዋህበና መልሲ ግን ወያነ ደኣ ጌም ኦቨር ተባሂሉ እንድዩ፣ መን እዩ ክዕረቆ? ንሶም እዮም ዓንቂጾምና ጸኒሖም እምበር ሕጅስ ክንድመር ኢና፣ ዘይትድመሩ እንተኾይንኩም ከኣ ተመርመሩ ተባሂልና። ኣስደሚሙና። ንብሎን ንገብሮን ስለ ዘይነበረና ስቕታ መሪጽና። ከይተመርመርና ጥዕናና ምሉእ ከም ዘሎ ስለ ንፈልጥ ግን ስለ ዘይተደመርና ኣይተመርመርናን። ጸኒሖም እቲ ጌም ኦቨር ኢልና ዝሰዓርናዮ ሮኬት ሰዲዱልና ኢሎምና። ኲናት ከኣ ተኣዊጁ። ናትና ስለ ዘገድሰና ብዙሓት ኤርትራውያን ኣብቲ ኢትዮጵያ ከይትበታተን ክንቃለስ ኢና ዝበሃለሉ እዋን ህይወቶም ሓሊፉ። ብኽልቲኡ ወገን ናይ ዝረገፈ ሬሳታት ቁጽሪ ክሳብ ሕጂ ብልክዕ ኣይፍለጥን። ኣብ ዓለም ድሕሪ ካልኣይ ኲናት ዓለም እቲ ኣብ ሓጺር እዋን ብዙሕ ህይወት ዝሃለቐሉ ኲናት ተባሂሉ እውን ኣብ ታሪኽ ተመዝጊቡ ኣሎ። ሎሚ ኸኣ ተራ ኣብይ በጺሑ። መራሕቲ ህግደፍ እዚ ግናይ ቆልዓ ክብልዎ ይውዕሉ ኣለዉ። ኣብይ ኣብ 2018 ክንከፍተልካ ኢና ተባሂሉ ዝተነግሮ ወደባት ኤርትራ ክሳብ ሕጂ ስለ ዘይተኸፍተሉ ብኸመይ የኽፍቶ ናይ ባዕሉ መገዲ ሒዙ ኣሎ። ኣብዚ ዝሓለፈ ቀዳመ ሰንበት እውን ብዛዕባ እቲ ጉዳይ ምስ መራሒ ፈረንሳ ተመያይጡ ኣሎ። ኢማኑኤል ማክሮን ኢትዮጵያ ብሕጋዊ መገዲ ካብ ቀይሕ ባሕሪ ኣፍ ደገ ክትረክብ ክሰርሕ ምዃኑ ቃል ኣትዩ። ኣብይ ግን እቲ ናይ 2018 ናይ ወደባት ተስፍኡ ካብ ህግደፍ ክረኽቦ ከም ዘይኮነ ዝቐበጸ ይመስል። ንኹሉ ነገር ግዜ ስለ ዝምልሶ ብሕጂ እውን ብዙሕ ክንዕዘብ ኢና። ናይ ባዕልኻ ሓሳብ ሒዝካ ምኻድ ወይ እቲ ሕልናኻ ዝበለካ ሓቂ ምስማዕ ደው እንተቢልካ ግዳይ ረብሓ ግዝያዊ ጥቕሚ ፖለቲከኛታት ኮንካ ኢኻ ትተርፍ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።